ሰላማት፣ ኣብ ናይ ሎሚ መደብና ካብ ንሪኦም ኣብ ሆላንድ ነይረ፣ ኣብ ሆላንድ ኣይተማሃርኩን። ኣብ ሆላንድ ከሰመትኩ፣ ኣብ ሆላንድ ነይረ። ጋዕጋዕ ገዛ እትዮ ዶ? ዋ፣ ባዕልኺ እትኺ፣ ባዕልኺ ዓርከይ ኢኻ፣ ይፈትወካ፣ የፍቅረካ ኢልኩም ለይትዕልና እካ። እንታይ ከም ደለኺ ባዕልኺ ዝሃብክና። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናይዚ ዩቱብ ቻናል እዚ ተኸታተልቲ፣ ሎማዓንቲ እውን ብጣዕሚ ብደስ ደስ ዝብሉ ቪድዮታት ከዝናንይኹም ኢለ ዝሓሰቦም እንግዲህ ቪድዮታት ሒዘ መፅአ እኒኦኹ። ካባኹም ዝፅበ ላይክ ምግባር እዩ፣ ባዕልኩም ምብርታዕ እዩ። ከምኡ እውን ክስተኻኸል እኒአዎ፣ ክውሰኽ እኒአዎ፣ ክቕነስ እኒአዎ ትብልዎ ጨዋ ዝኾነ ኮመንት ሃልይኩም ይኹንኩም ባዕለይ ኩሉ ክስተኻኸል እየ። ንስኹም ብቻ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ቀጥላ መደብ። ምናልባት ናይ ታኦ ደስ ዝብለኒ ኣበሃህላ ኣላ። ብዛዕባ ሰባት ዝብልዎ ብዛዕባኻ ሞ ተገደስ፣ ኩሉ ግዜ እሱር ናቶም ኮንካ ክትነብር ኢኻ። ምክንያቱ ሰብ ፅቡቅ ክብለካ ኣለዎ ፅቡቅ ክስማዓካ፣ ሰብ ንፉዕ ክብለካ ኣለዎ ነፊዕካ ሓደ ነገር ክትገብር፣ ገለ ሰብ ክብለካ ኣለዎ ማለት እዩ። ካብ ደገ ኢኻ ኩሉ ግዜ ፅበ፣ ካብ ውሽጥካ ኣይኮነን። ስለዚ ዓይነት ፀገም መምፃልካ እዩ። ከም ዘላታ ተቐበላ እታ ነብስኻ። ተስተውዒልናሎም ሰባት ከዓ እቲ ንሕና ዲፌክት ኢልና ንሓስቦ፣ ወይ ከዓ እቲ ንሕና ሕማቕ ኢልና ንሓስቦ ጣፍና ድዩ፣ ጸላም ድዩ፣ ቀያሕ ድዩ፣ እንተ ደኣ ኢምብሬስ ገይሮሞ፣ እንተ ደኣ ተቐቢሎሞ ነብሎም ዝፈጥሩልካ ስሕበት ኣሎ። ደስ ዝብሉኻ ብቃ ትፈትዎም። እዚ እዩ ከዓ እቲ ሓቂ። ንሕና ከም ዝሓለፈ ዝበልክዎ ኤነርጂ ኢና። እቲ ንሕና ብዛዕባ ነብስና ዘለና ርድኢት እዮም ሰባት ኣንቢቦም ዝመልሱና። ኣንቢቦም ክብለኩም ከለኹ ተረዲእዎም ክኸውን ይኽእል፣ ከይተረድኦም ክኸውን ይኽእል። ግን ብዛዕባ ነብስኻ ዘለካ ርድኢት ሰብ ፒክ ገይሩ ወይ ከዓ ተረዲኡ ንሱ ከዓ ከምኡ ይብለካ። ጨነረ፣ ከመይ ኣለኹም? ከመይ ፈሊጥክኒ ኣለኺ? እካ። ኣበይ ደኣ ትግጥምኒ? ኣብ መጽሔትና ጋዜጣን ወፂኻ ኣለኻ ብስርቂ። ኣይተሓጎስኩን ከማን። ሕርር ኢለ ዘለኹ። ክሳብ ክንደይ ድያ ተዘርጊሓ እዛ መጽሔት? እንታይ ኣብ ገገዞም ከይዶም ዶም ድዕድሎም ደሎ ነዞም ኩሎም ሰባት ከመይ እዋ? ኩሉ ሰብ ምሽ ይወጽእ ኣሎ፣ ከመይ ናና ይገንን? እንታይ ድመሲልኪ ቸነረ? ናይዚኣ ጉዳይ ሓደ ኣፊቱ ፕሩፍ ክንገብራ እንዲና ደለና። ዝሓለፈ ግዜ እንታይ ኣጋጢሙ መሲልኪ? ብጌጋ እኳ ኢና ወጺእና ደለና። ብቐዳማይ 10,000 ናቕፋ ወዲቑ ጸኒሑ ናብ ሻዱሻይ መደበር ሒዝናዮ ንኸይድ። ኣነን ተኒንን። እቲ ኣዛዚ መደበር ረኺቡ ርእስና ደሪዙ ደሪዙ ጉርዴክስ ስእሊ ስኢሉ ኣብ ሰናይ ተግባር ከውጻና። ብድሕሬና ኣይጸንሑን ጫድዕ መጺኦም። ነዞም ጫድዕ ከኣ ኩርምኩርሚት ርእሶም ዘቢጡ ጉርዴክስ ስኢሉ ኣበይ ከውጾም ከኣ ንዖም ምስ ገበነኛታት። ደሓር ንሕትመት ምስ ከዳ እዘን ክልተ ስእሊ እቶም ሕተምቲ ነቶም ገበነኛታት ኣብ ሰናይ ተግባር ኣውጺኦሞ። ነቶም ሰናይ ተግባር ዝገበርና ኣብ ገበነኛታት። ገላቢጦም ናይ ሕትመት ምድንጋር እኮ እዩ። ናይ ሕትመት ምዝባዕ፣ ናይ ናይ ሕትመት ምምዝባዕ። ሰምሓለለይ። ክምብልበሊ። በይበይካ። ኣይተኻዕወን። የጋጥም እኮ እዩ ከምኡ። መዓት ምምዝባላት እኮ እዩ ደጋጥም ኣብ ከምዚ። ንስኹም ደኣ ጉድ እንዲኹም ረኺብኩም ዘለኹም። ጉድ ተበሉ ኸ፣ ቨሪ ጉድ እምበር። ያዴቱ፣ የኣርሻ ሓፍተይ፣ ማራ ከም ድሕብየ ክትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ፣ ውይ። እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርደኣካ። ኣቲ ስቕ ኢልኪ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ። ኬሮ ከላም፣ ኬሮ። ተዘይተሸብዐንስ እንተመርዓኻኒ ዶ ነይርካ? ኬር፣ ዋ፣ ኣቲ ኸመይ ድየ ድጽለለልኪ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ነይርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ ስቕ ኢልኪ እንዳ ጭርምና? ያ ወደአና፣ ዘይመሐከይ ይኾነና ኢለ። መሐከይ ይኾነና ተኢልኪ ደኣ ኪያሮ ዶ ክሕክየኪ? ማራ ኢኺ ክትሽርሽረኒ ነይርኪ ኣርሱ ሽኮር። እዋ፣ እሞ ንዓይ ዘይትሽውደኒ? ስጋ ንእስነተይ ኣርሱየ ትሞት። እዊ፣ ከይሓመካ። ብሽመይ ሞይ ትምሓል? እዋ፣ ከመይ ኢላ ትሽርሸር? ኣቲ ምስ ካላማደርያ ክትስሕቂ ከለኺ ከመይ ድዩ ውሽጠይ ጀሪካን ሙሉእ በረድ ድከዓወኒ ነይሩ? እዊ፣ ኣነ ዘይሰምዖ ዘይብለይ። ኣታ፣ እሱ ደኣ ቁዙፍ መሓዛይ ምዃኑ ትግጥሞ እንዲኻ? ኣንቲ ግጥምወ፣ ግራት ክያሮስ ይኮም እዩ። ስምዒ እንዶ ክነግረኪ እባ። ንሱ ኸሪቡ ድዩ? ኳራንታ ኣን ገይሩ ካብ ዝኽርብ። እንታይ ትዛረቢ ኣለኺ? እሞ እንዳተሓጸና ከለና እዩ ኸሪቡ ማለት እዩ። ዘረባ ማይ ተጠፋፍእ። ቁዙፍ መሓዛይ ምዃኑ እናፈለጥካስ ከላም ክተብዝሕ። ዋ። ኣደ ድክያሮ ንሕክየኪ ኣለና፣ እቲ ውሽጥና ድስምዓና ንሕክየኪ ኣለና። ከመይ ደኣ ኣነ ምስታ ሓውላል ክትዕልል ከለኻ ዘይሽርሸር? ኣታ ሓውላል እንደይ ትበልያ ነዛ ጓል? ውይ ኣርሴማ፣ ክሳብ ሕጂ ትሕብያ ኢኻ ማለት ድዩ? ደሓን ዲኻ ኣሞረ? ዋ፣ ደሓን ዲኻ ከኣ ክትብለኒ? ከመይ ኢኻ ነዛ ሓውላል ከልዕላ ከለኹ ባህ ዘየብለካ? ዋይ ሞሲባ። ኣታ መልሓስኪ እንዶ ከንሽብዮ፣ ጓልዛ ጉማማ። መን ጉማማ? ኣታ ኣነ እኮ ኣርሴማ እየ። ኣታ ኣነ ኸኣ ላሜክ እየ። ምሽ፣ ሕጂ ከላም ገዲፍካ ኣስቤዛ ወዲእና ኣለና። ፋካ ኣዴኒ ኣስቤዛ ከጀይብ። ኣታ ኣርሱ ዓይነይ መዓንደየ፣ ጽባሕ ዳምዳም ኢለ ካብ ገለ ከጀይበልኪ። እዋ፣ መዋእልካ ድዩ መዓንድኻ? መዓንድኻ ተኾንካ ንምንታይ ተመሪዕኻኒ? ኣቲ፣ this is my hand. Yes. ሕጂ ከላምካ ሾርት ካት ጌርካ ፋካ ትእድየኒ ዲኻ ወላስ? ኣቲ የብለይን። ኡፍ፣ እውይ ስኸ ተጨንቕ፣ ኡፍ። ዋ፣ እሞ ሓዳርና እፍ ንበላ። ዋ። እዋ። ንሱ ሓየሽ። ሕጂ ፋካ ትእድየኒ ዲኻ ትእድየኒ? እንታይ ቡጁዐይ ዲኻ ክነብረልካ ደሊኻ? ኣብ ፍቕሪ ከለና ግን ቁራስ ባኒ ዶ ናይ ርእሳ ዶ ብስ ፍቕሪ ዶ ገለ ይኣኽለና እዩ ገለ ኢልኪ ግን ትኽልሚ ነይርኪ። ሓደ ተደርቢሸ ወደይ ተደርቢሸ። በዓልታ ሓውላል ኣደርቢሸናኒ። ሰሚዕኻ? ምስ ጁዕ ኸኣ ሑብ የለን። ኣቲ ኣስናንኪ እስከ ጡፍ ከየብለኪ ጓልዛ ጉማማ። ያ ከመይ ኣታ እዚኣታ ክትዓርቀካ መዓስ? በል ፋካ ከይሓዝካ ናብዛ ገዛ ከይትዳኸል። ጸገም የለን፣ ናብ ሓውላለይ ከኣ ኸይድ። ዋ፣ እሱ ደሊኻ ዳዕዋ ከም ዘልዓልካ ዳ መዓስ ጠፊኡኒ። ኣቲ ገባብ እንዶ ግበ። ምስ ኣፍቃሪትካ በሊዕኻ ምስ ሰተኻ ርኢኹም ሓድሽ ዓይነት ኣከፋፍላ መጺኡ ኣሎ። ብጣዕሚ ጽቡቕ ጀሚሮሞ ኣለዉ፣ ኣብ ኩሉ ክስፋሕፋሕ ክኽእል ኣለዎ። ርእይዎ በቃ ተሓጽብ። ብጣዕሚ ጽቡቕ እዩ። ስለዚ ኣነ ገዚኤ ኣለኹ። ክቡራት ተዓዘብቲ፣ ደቂ ተባዕትዮ እውን ግዝኡ ኩሉ ግዜ። በቃ ከምዚኣ ጌርና በቃ ኣብ ፖርቶፊሎ ከምዚኣ ጌርካ ምኻድ እያ። በሊዕኻ ሰቲኻ ሓጺብካ ንገዛኻ። ወዲኤ ኣለኹ። ላይክ ኣይትረስዑ። የቐንየለይ። ኣየሳእነና። ጋዜጠኛ ነሽነሻ ካብ ሃገረ ጀርመን። የቐንየለይ። ህዝቢ ኤርትራ ተበጽቢጹ ዘሎ ብኸምዚ እዚ ትብሎ ዘለኻ ዜጋ ኣዝማሪኖ ብጀካይ ወዲ ኣስመራ ኣብዛ ማሕበራዊ ሚድያ ካብ 100 ሲ ክልተ ደቂ ኣስመራ ኢና እንተለና። ስለዚ ንህዝቢ ኤርትራ በጽቢጽዎ ዘሎ፣ ንህዝቢ ኤርትራ ኣብ ሓደጋ ኣእትይዎ ዘሎ እዚ ኣውራጃይ፣ ዓሌተይ፣ ኩስቶይ ተቐቲሉ፣ ኣብ ከምዚ ዓመተ ምህረት ቀቲልኩምና ዝብል ንሱ እዩ ብዓሌት ሕብረተሰብ ኣልዒሉ ዝጻረፍ፣ ንጓል ኣንስተይቲ ብልዕታ ኣልዒሉ ዝጻረፍ፣ ኣደ ክጸርፍ ዝውዕል፣ ኣቦ ክጸርፍ ዝውዕል፣ ዓዲ ክጸርፍ ዝውዕል እዚ ትብሎ ዘለኻ እዩ። ከተዛርበና ካብ ደለኻ ማለት እዩ። እዚ ወዲ ኣስመራ ትብሎ ዘለኻ፣ እዚ ኣዝማሪኖ ትብሎ ዘለኻ የለን። ዘይምህላዉ የሕርቐኒ ዶ? እወ። ኣብዚ ሜድያ ግን ወዲ ኣስመራ ሲ ከምዚኣ ንሕብረተሰብ ኤርትራ፣ ንህዝቢ ኤርትራ ትጎድእ ሓንቲ ቃል ኩስቶ ዝበሃል ጸላዊ ኮይኑ ሜድያ ኣለዎ እሞ ንህዝቢ ኤርትራ ዝበታትን ኣምጽእ ተይለካ ኣብዛ ስደት ኣብ ዲያስፖራ ኢና ንዛረብ ዘለና። ሓደ ሰብ ከተመጽእ ኣይትኽእልን ኢኻ። እቲ ኣውራጃይ፣ ዓሌተይ፣ ዓደይ ክብል ዝውዕል ግን ዘይዛረቦ ዘረባን ዘይተፍኦ ዘረባን የለን። ንህዝቢ ኤርትራ ዝያዳ እቲ ኣዝማሪኖ እየ ድብል፣ እዚ ከምኡ ዝብል እዩ ሓደጋ ኮይንዎ ዘሎ። ምኽንያቱ እቲ ኣዝማሪኖ ከይዱ ከይዱ እታ ነጥቡ ፍልጥቲ እያ። ወዲ ኣስመራ ነጥቡ ፍልጥቲ እያ። ወዲ ኣስመራ ኣብ ፖለቲካ ካብ ኣርባዕተ ይሓልፋን እየን ድሌታቱ። ሓድነት ንግበር፣ ህዝቢ ኤርትራ ክበታተን የብሉን፣ ኣውራጃ ሕማቕ እዩ፣ ዓሌትነት ሕማቕ እዩ። ኣብዘን ኣርባዕተ ነገራት ኢኻ ትረኽቦ። ወዲ ኣስመራ ኣብ ጸርፊ ትረኽቦን ኢኻ። ወዲ ኣስመራ ኣብ ምፍልላይ ኣይትረኽቦን ኢኻ። ካብ 100ስ ሓደ እየ ዝብለካ ዘለኹ። ጸላዊ ኮይኑ፣ ገጹ ተቐሊዑ፣ ሕብረተሰብ ዝፈልጦ፣ ክሳብ ክንድዚ ጽልዋ ዘለዎ ሰብ ሓደ ይትረክብ። ንዓይ እንድሕር ረኺብካኒ፣ ኣነ ብዛዕባ ሕብረተሰብ ኤርትራ ሓማሴን ኣልዒለ ክጻረፍ ሰሚዕካኒ ትፈልጥን ኢኻ። ውልቀ ሰብ ክጻረፍ ሰሚዕካኒ ትፈልጥን ኢኻ። ዓዲ ክጻረፍ ሰሚዕካኒ ትፈልጥን ኢኻ። ኣደ ክጸርፍ ሰሚዕካኒ ትፈልጥን ኢኻ። ኣቦ ክጸርፍ ሰሚዕካኒ ትፈልጥን ኢኻ። ስለዚ ሓቂ እዚ ክትውሕጦ ኣለካ። ተዘይኮይኑ ግን እዚኦም ደቂ ኣስመራ ኢኹም ከምዚ ትገብሩ፣ ኣበይ ኣሎ ወዲ ኣስመራ? ኣሎ ድዩ ኣስመራ? የለን እኮ ወዲ ኣስመራ እኮ ስደት የለን ሕጂ። ኣብ ዲያስፖራ ዘሎ ኣብዚ ኤሮፓ ውሑድ ወዲ ኣስመራ እዩ። እቲ ዘሎ ከዓ ኣብዛ ሜድያ ኣይትረኽቦን ኢኻ። የለን። ሕጂ እዚኣ ክሓተካ ደልየ ዘለኹ ሕቶ ዳርጋ ኩሎም ተዓዘብትና ዝሓተትዋ እንድያ። ኣማን ባድሻ ስለምንታይ እዩ ክሳብ ሕጂ ኣብ ዝኾነ ኢንተርቪው ወይ ቃለ መጠይቕ ዘይረኣናዮ ትብል እያ? ስለምንታይ? ሪሙ ጓለይ፣ እዚኣ ሕቶ እዚኣ ብዘይ ቀልዓለም ኣነ ብዘይ ሓሶት ስክፍታታት ኣለኒ። እቲ ስክፍታ ናተይ ከዓ እንታይ እዩ ማለት፣ ኣብዚ ዓውዲ ስነ ጥበብ ብዙሓት ኣያታት ኣለዉና። ከምኡ እውን ብዙሓት ኣዴታት ኣለዋና፣ ኣሕዋት ኣለዉ። ማለት ለይትን መዓልትን ብዛዕባ ጥበብ ሓርኮትኮት ክብሉ፣ ፋሕተርተር ክብሉ፣ ዓይኖም ሰለም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ። እቲ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ እዩ። ምኽንያቱ ሓደ ሕቶ ኣሎ ማለት እዩ። እሶም እኮ ንኢንተርቪው ዘይመፁስ ኣነ እሞ መን ኮይነ እየ? ሪም ጓለይ፣ ኣነ እሞ መን ኮይነ እየ? ኣነ ዋላ ሓደ ኣይኮንኩን። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ዋላ ሓውኻ ተሃለካ፣ ዋላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መፂኻ ትማሊ ሰለስተ ወርሒ፣ ክልተ ወርሒ ከይገበርካ ኣዲስ ኣበባ መፂኻ ከማን ቲክቶክ ትጥቀም ዘለኻ፣ እዚ ኣውሮፓ 10 ዓመት፣ 6 ዓመት፣ 5 ዓመት ዝጥቀም። ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ፎሎው ትመልሰሎም ገለ ኢልኒ፣ ቲክቶክ ይርኢ፣ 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 ሓንቲ ጓል ብኡ መፂኣትኒ፣ እዚታ ተኸዲና ገለ፣ ሽዑ ሓፊረ። ብውሽጢ ፅሕፋልካ ድየ? ናይ ሕጂ ብውሽጢ ገለ መለ ፅሕፋልካ ዶ? እንታይ ጓል ክትፅሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ እየ፣ ኣፍቅረካ እየ፣ ገለ መለ፣ ቀፅሎ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ዋላ ኣብዚ ኣለካ፣ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞ እዚ ጓልኩም ሃቡና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ እዩ? ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ እዩ ወደይ? ጓል እምባ ክትኾኑና መጸግዒ? መጸግዒ፣ እንታይ እዮም? እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ እሞ ናይ ገጠር ንገረና። እንታይ ይበሃል? ጓል ኣነ ነጊራ፣ እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና ጓልኩም እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ፣ ሌላ ኣለኻ። ከምኡታት ወደደይ መዓረ። ኣነ ክትሕመና እንዲኻ ወደደይ መዓረ መጺኻ፣ እዚ ከተጸለና፣ ኣብ ርእሲ ምጽላልና ከተጸለና እንዲኻ መጺኻ፣ ኮነ ኢልካ እንዲኻ። እንታይ ከምኡታት ናልካ ንዓና ሓንጎል ኣብ ቀረባ እዩ ዘሎ ወደደይ፣ ሓልወና ንዓና። ኦኬ? ዋ፣ ሓልወና ኣነ ወደደይ። እንታይ ገረካ? እንዴ፣ ሓንጎልና ተጣዊቑ። ክኸይድ ዶ? እንታይ ከምኡታት ነበርካ? ክኸይድ። ወዲኣና ሙሉእ ጌርካ ወይ ኣቋርጾ። ሓንጎልና ተፍርሰና ኣለኻ። ዋ። ዋ፣ ሶርጣጥ ሓወይ። እሞ ኸይድ በል ኣነ። ታፕታፕ ግበር ኩላኻ፣ ታፕታፕ ግበር ወደደይ መዓረ፣ ኩላኻ ታፕታፕ ግበር። ታፕታፕ ኮፕሊንግ ግበር ኣብዚ ኩለኻ እያ። ወረኛ እንታት እያ። ታፕታፕ ኮፕሊንግ ግበር እያ። እኛ ንገብረካ ዘለና፣ ዘዕለካ ዘለና። ታፕታፕ ኮፕሊንግ ግበር ኩላኻ። ክንደይ ሰብ ኣለዉ ኣብዚ? ኣብቲ ናተይ ክንደይ ኣለዉ? ብናተይ ኣብዚኣ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻ፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ ጋይስ፣ ፎሎው ደይትብሎ የሕዋት። ጊፍቲ ገለ መለ ደይትህብዎ የጀማ። ሓወኑ ጊፍቲ ገለ መለ ዕል እንደሎ ሓውኹም እንዲ እንታይ ክብለኩም እያ። ኖርማል። ሹያ ፋካ ተለካ ጀዊዕና ባርያየልና። እንታይ ኢልኪ? ጠምየ ኮይነስ መእከል ገንዘብ ተለካ ሓግዘኒ። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ ተኾንካ ደኣ ንጅሕሪ ኣይኮንካን። እቲ ቆልዓ ኪዲ እስከ ኣይትረብሺ ትኺዲ ትኺድ። ወይስ በል ኪዲ መርድኤን ጀልፋፍ። ደኣ ኮፎል ከማን ደየ እግዛኣኑ። ነዚኣ ደኣ ስራሕ ክስርሓ ክእል እንዲ። ናይ ኣንሳ። ኣይ ሕማም ተጣዒስካ? ሓንሳብ ክንዘራረብ ደልየ ኣለኹ፣ እተዊ። ፋታ እሞ ትርእየልና ዲኻ? ጸገም የለን፣ እተዊ ጥራይ። ኣይ፣ ሳይ እሞ ደኣ። ፈተና እባ። ጽቡቕ። መን ኢልክኒ እሞ ሽምኪ? ኢሳያስ። ንኽትረአ ትገብሮ ዝያዳ ካብ ዘዕግበካ ንላዕሊ ከፍእ። ወላ የዕግበካ እንከሎ እኳ ሰብ ገይርዎ ኢልካ ትገብር። ንምሳሌ ሲ መርዓ ኣብ ሃገርና ቀደም ንሱ እውን ክነእትዎ። መርዓ ኣብ መንጎ ርኹብን ኣብ መንጎ ስኡንን ፍሉይነቱ ውሑድ እዩ። ሳዕሪ ትገብር፣ ሳዕሪ ገብሩ። ሓደ ብዕራይ፣ ሓደ ሓርማዝ እኮ ሓደ እዩ ነይሩ። ምኽንያቱ እቲ ባህሊ ቀይድዎ ነይሩ። እቲ ባህሊ ሽዑ ዝነበረ ባህሊ ከምዚ ኣሲርዎ፣ ታይተድ ገይርዎ። ሕጂ ካልቸራል ፕሮብለም መፂኡ ግዲ ኮይኑ 12 ብዕራይ ዝሓርዱ ኣለዉ። 12 ብዕራይ ካብ ምሕራድ ከዓ ትብል ብናህካ ግምት። ምናልባት ብኻልእ ኣዘራርባ ክንደይ ፈተውትና ከምኡ ገይሮም፣ ብጣዕሚ ሕሉፍ ሃብቲ ኣለካ ኮይኑ ሰብ ክተብልዕ ኢልካ ምእማን ሓደ ጸጋ እዩ። ግን ክትረአ ኢልካ ዳሕራይ ዕዳ ትኣቱ እንድሕር ኮይንካስ ፕሮብለም እዩ። ገሊኦም ከም መንሽሙ ዶ ሓሚቐ እየ ኢሉ ምሻሓር ዳሕራይ 2 ዓመት ይሳቐ። ድሕር ኣለካ ዘይግበር ነገር የለን። ኣነ ሕጂ እንተዝህልወኒ ሰለስተ ማኪና ምገዛእኹ እብል። ሰብ ክሕረቕ ዘይኮንኩሲ፣ እወ። ሓንቲ ናይ ባጽዕ ዝሰማምዓ መንገዲ፣ ሓደ መንገዲ ከረን ዝሰማምዓ፣ እወ። ሓንቲ መንገዲ ዓዲ ቀይሕ ዝሰማምዓ። ግን ኣጋጣሚ ኮይኑ ብሽክለታ ጥራይ ክገዝእ ይኽእል እየ ሕጂ ማለት እዩ። እወ። ሕጂ እዚ ካልእ እዩ። ግን ኣብ ኣተሓሳስባ እዩ እቲ ነገራት። ካብ ክትረአ ኢልካ ትገብር ይልክመካ እዩ። በቂዕኻ ትገብሮ ግን ደሓን እዩ ማለት እዩ። እወ። ፍቕሪ ጎዲልኒ እታ፣ ፍቕርን ክንክንን ጎዲልኒ። ውሽማ ተሒዝካ ኸዓ ንገረኒ። በስመ ኣብ ወወልድ ወመንፈስ ቅዱስ። እንታይ ክትረኽቢ እንቲ? ዋላ ተሓዝኩ እኮ ሒዘ ደብሃል። እምበኣር ውሽማ ሒዝካ? እሞ ካብ ዝፈራህክዎ ድኣ ደይወጻኹ? ሓቅኻ እንዲኻ ድኣ ምግዳስ ክትኣብየኒ። ዋ፣ ኣንቲ ነቲ ነገሩ እየ ዝነግረኪ ዘለኹ። መልሲ ክኸልኽ እንደ ከዓት ዘለየ ኣነ። ግናሲ፣ ዋላ ውሽማ ተሓዝኩሲ፣ ውሽማ ሒዘ ደብሃል እዩ፣ ነውሪ እየ ዝብለኪ ዘለኹ። እዛ ነተይ ከኣ ልክዕ ከምዛ ትብላ ዘለኻ እያ። ፍልልይ ድበሃል የብላ። ኣቤት! ዋ፣ ብተዘዋዋርስ ውሽማ ሒዘ ኣለኹ ክትብልኒ ዘለኺ? መን ኢኹም ኢሉ ተዛሪቡ? ኣነ ዓው ኢለ ክዛረብ ኣይክእልን እየ። ኣዴታተይ ዘይገበርኦ ኸዓ ኣይገብርን እየ ይብለካ ኣለኹ። ኣነስ ፍቕሩ ግድለልኪ? ከማኺ ገይረ ከማን ዝከናኸኖ ዘይብለይ? ከማኺ ገይረ እኳ ዘኽብሮ ዘይብለይ? እሞ እሱ ጥራይ ኣኻሊ ኣይኮነን እብለካ ኣለኹ። እሱ ጥራይ ድዩ ደድልየኒ ንዓይ? ከይትሓምኒ፣ እ? ከይትጨንቐኒ። ኣነስ ብኣኺ ዘይሓሰብኩላ መዓልቲ ኣላ ድያ? ሕጂ እሞ እሱ ጥራይ ከኣ ኣኻሊ ኣይኮነን። ኣነ ኸኣ ከም ሰብ ብዙሕ ነገራት እዩ ደድልየኒ። ከይትጠምየኒ፣ ከይትቆርኒ፣ ብኣኺ ነጭቆ ክብል ዝውዕል ዘለኹ። ብጀካኺ ዶ መን ኣለኒ? ኣንታ እሞ ከብድኻ ጸጊቡ ካልእኻ እንተጠመየ እንታይ ይዓብስ? እዋ። እወ፣ ደገኻ ሞሚቑ ውሽጥኻ እንተቆረረስ እንታይ እዩ ክዓብስ? ዝማመይ፣ ትጠምዪ ኣለኺ ዲኺ? ትጠምዪ ኣለኺ? ንዓኻ እሞ ኣበይ ክርድኣካ እዩ እምበር፣ ምጥማይ ደኣ ወጠም ኣለኹ። እዋ። ኣስቤዛ ጉድለልኪ ኣለኹ ድየ? ይጎድለኪ ኣሎ? ኣንታ መዓስ ከ መሊእካለይ ትፈልጥ? ኩሉ ግዜ ምስ ኣጉደልካለይ። እዚ ኩሉ ኣስቤዛ መምጻእኩልኩሲ ይጎድለኪ ኣሎ? እሞ ደሓን ክውስኸሉ። ኣንታ መዓስ እዩ ክርድኣካ? ቁሩብ ቁሩብ ኣይርድኣካን ድዩ? ኣነስ ተላ ደይ ስቤዛ ዶ ስቤዛ ትብለኒ? ዋ፣ ዝማም፣ ሓቂ ዘረባ ካብ ንምርዖ ከኣ እኮ ድሌታትክን ዘረባክን ንዓይ ክርድኡኒ ይክእሉን እዮም። ዝርዳእ ርእሲ ተዘይሃልዩካ ደኣ እሞ ከመይ ገይሩ ክርድኣካ? ስማዕ እስከ፣ እዘን ኩለን ብነብሰይ እየን ኢለን ዝፋታሓ ዘለዋሲ እንታይ ኮይኑ ይስምዓካ? ብነብሰይ እየን ኢለን ደኣ ናይ ነብሰት ምኽንያት ህልወት እምበር ካልእ እንታይ ክኸውን ፈሪሐ? ጽቡቕ። እንታይ እዩ እቲ ብነብሰይ እየ ዘብለን እስከ ንገረኒ? ሰብኣየን በቃ ክኸውን፣ እ? ሰብኣየን ሰሰኺሩ መጺኡ ዝድስቐን ክኸውን፣ ወይ ከኣ ሓማተን ከኣ ርግምቲ ትኸውን፣ ገለ ገለ ከኣ ክስታይ ኣይስኣን። እንታይ ክስታይ? ሰብኣየን ሃብታም እየ ኢሉ ይምርዓወን እሞ፣ ሽዑ ብሓዳር ከኣ ድኻ ኮይኑ ይጸንሕ። ብድሕሪኡ እሰን ከኣ ብነብሰይ ኢለን ፈትሖ። በል ክትፈልጥ፣ ከምዚ ኣነ ዘለኽዎ ምስ ኮና እየን ብነብሰይ እየን ንፋታሕ። ተረዲእካ ዶ? ንስኺ እንታይ ኮንኪ ዲኺ? ብነብሰይ። ኦ፣ ሎሚ በጣዕኺ። በጣዕኺ ንስኺ ደኣ። እዚ ሕጂ ዘሎ መንፈስ ወዲ ዝጸልእ፣ ብሓጺሩ ሲ፣ ብዝሕጽር ዝበለት ቋንቋ፣ እዚ ሕጂ ንዓለም ዝገዝኣ ዘሎ መንፈስ፣ እዚ ንዓለም ዘካይዳ ዘሎ ጸረ ወዲ፣ ጸረ ኣወዳት እዩ በቃ። ምኽንያቱ ኣወዳት እንድሕር በዚሖም፣ ኣወዳት እንድሕር ዳ፣ ከም ናይ ኣወዳት ከርእዩ ከሎ፣ ሰይጣን ከም ድላዩ ክሰርሕ ኣይክእልን እዩ። ምኽንያቱ፣ መን እያ ቀልጢፋ ተታሊላ ኣብ ናይ ሰይጣን፣ ሰይጣን ንጓል እያ ቀልጢፋ ተታልላ ትኽእል። ሰይጣን ንጓል እዩ ቀልጢፉ ከታልላ ዝኽእል። ምሽ ዶ? ንጓል ኣንስተይቲ ቀልጢፋ ተታልል ቀልጢፋ። ስለዚ ነቲ ናይ ኣወዳት ዓይነት ባህሪ ከጥፍእዎ እዮም ዝደልዩ። በቃ ንዑ ኣማሂኖም ምግዛእ ክጥዕሞም፣ ከም ድላዮም ብሬን ዋሽ ክገብሩ፣ ከም ድላዮም ሕጂ ካብ ብንእሽቶኦም እንታይ ይገብሩ? ካብ ብንእሽቶኦም ብሬን ዋሽ ገይሮም የዕብዩኻ። ካብ ብንእሽቶኦም ነቲ ጓል ኖርማል ከም ዝኾነ፣ ጓል ጓል ምዃን ዩኒሴክስ ክዳን። እንታይ እዩ ዩኒሴክስ ክዳን ኢልካ ትብል? እንታይ እዩ ዩኒሴክስ ክዳን? እዚ ናይ ጓልን ናይ ወድን ሕጂ ዝስራሕ ዘሎስ ሓደ ዓይነት ክዳን፣ ከምዚ ኑድ ከለር ኮይኑ ሲ፣ ከምዚ ጽዕድው ዝበለን ሃይ ኣዝማሪኖ ፍሕሽው ዝበለ ክዳን ንኸውን እሞ ዩኒሴክስ ክዳን ንበሃል ማለት እዩ። What is ዩኒሴክስ ክዳን? ዩኒሴክስ ዝበሃል የለን። ወይ ናይ ወዲ ወይ ናይ ጓል ተወዲኣ። ፒንክ ወይ ብሉ። ብሬን ዋሽ እንዳተገበረ፣ እንዳተቀያየረ፣ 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 ሽዑ ነቶም ኣወዳትና ስሪኦም ንምፍታሕ ማለት እዩ። ኣወዳትና ስሪኦም ንምፍታሕ፣ ኣወዳትና ክጃጁ፣ ኣወዳትና ክፈርሑ። ባይ ዘ ወይ ናይ ሓበሻ ኣወዳት ጠቕላላ ኣነ ዝብል ዘለኹ ጠቕላላ ናይ ዓለም ኣወዳት እዩ ዝብል ዘለኹ። ናይ ሓበሻ፣ ናይ ኩስቶ ኣፍሪቃዊ ወይ ከዓ ናይ ኣወዳት እዩ ዝብል ዘለኹ። ብሓፂሩ እቲ ወዲ ተባሂሉ ዝፍጠር፣ ወዲ ኢሉ እግዚኣብሔር ዝፈልጦ እሱ ዓይነት ኣንፃር ኣወዳት፣ ኣንፃር በቃ። ምክንያቱ ኣወዳት እንድሕር በዚሖም፣ እንድሕር ኣወዳት በርቲዖም፣ ያ፣ እንድሕር ኣወዳት በርቲዖም ሰይጣን ከም ድላዩ ክገዛእ ኣይክእልን እዩ። ምክንያቱ ወዲ ህድእ ኢሉ ዝሓስብ፣ ኢሞሽናሊ ኣይከውንን እዩ፣ ነገራት ቀስ ኖቤል፣ ሓውኸተ ከዓ ኖቤል። ትፋለጡ ዲኹም ዋላ? ኣኾት ጽቡቕ ሌላ፣ ጥዕምቲ ስም ኣላትካ። ሓጓይ ተስፋ ሚካኤል ኣባል ይበሃል፣ ተስፋ ሚካኤል። ደሓን ሓኾተ ክብለካ እየ። ክሳብ ክንድኡ ንውሓት ዘለዎ ስም ክሕዝ ኣይክእልን እየ። ሶሪ። ሓኾተ ናይ ቁልዕነት መተዓብይተይ፣ መማህርተይ። ሕጂ ኸኣ ኣብ ስራሕና ኣካውንታንት ኣሎ። ኦ፣ ጽቡቕ፣ ጽቡቕ። እንታይ ስራሕ ኣለካ? እንታይ ኢልካ? ኣካውንታንት ምዃነይ ክነግረካ ጸኒሑ። ስራሕኻ? ሞያይ ማለትካ? ኣካውንታንት። ስነ ጥበበኛ እየ፣ ይደርፍ፣ ይዋሳእ። ኖ፣ ኣብቲ ሓቀኛ ህይወትካ እምበር እንታይ ትሰርሕ? እዋሳእ። በቃ፣ ትዋሳእ? በቃ። ናተይ ትብሎ፣ ናብራኻ ተመሓድረሉ ሞያ ወይ ስራሕ የብልካን? በቃ፣ ትዋሳእ። ፍርቂ ኣስመራ ዳርጋ ሕጂ ኩሉ ተዋሳኢ ኮይኑ እዩ። ግን ብምንታይ ትመሓደር ቁሩብ? ኣሃ፣ ኣብ ሓቀኛ ህይወተይ እንተኾንካ ኣዝማሪኖ እየ፣ ወዲ ሹቕ። ኣዝማሪኖ ማለት? ኣከዳድናይ፣ ኣጀለይ፣ ገለ ሸይፈን እንዶ ሓሪፍ ወዲ ሹቕ እየ። ተረዲእካ ኣለኻ? ዶናታት ከም ኬፉ ደውፅእ፣ ናይ ኣየር ብኣየር ሸቃጣይ፣ ሰታይ ዕዋላ ክትብለኒ ትኽእል ኢኻ። ኣሃ፣ ጸረ ሕብረተሰብ ኢኻ ማለት እዩ። ለካ ረኺብካዮ ኣለኻ፣ ጸረ ሕብረተሰብ። ኣንታ እዛ ወዲ ክትሳፈ ፈቲካ ኣለኹ። ሓኾታ። ኣነ እውን ፈትየካ ኣለኹ። ነብሱ ከም ዝበቕና ዘላሊ ሰብ ንዓኻ ርኢ ኣለኹ፣ ኣነ ኸኣ ክልቴና ጥራይ ኢና። እምበር ከ ንኖቤል ኣይትፈልጦን ኢኻ? ጨራሩ ኣስመራ ከማን ንፈልጦ እታ ሓኾተ። እታ ዝፈትሓ ዘለኹ ሰበይተይ ክልተ ግዜ ምሳይ ከላ ናይ ታክሲ ከፊላትሉ ነይራ። እንታይ ትዛረብ ኣለኻ? ደሓን ዶ? ኣዙዙ። ኦኬ። ንዓይ ደሓን ኣብኡ ከለኺ ኮተቤት ዓሳ። ደሓን ንዓይ ዋላ ከምና ትምፅለይ። ከምኡ ዝበሃል ነገር የለን። ገጽካ ከይጥምት። ኣንስ ሸይነ ዶ ክመጽእ? ኖ፣ ኖ። ኣይትፍቀድና። ቁሩብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢልኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ፌበን፣ ኤልሳ ኪዳነ፣ ሄለን መለስ። ፌበን ከ? ኖ፣ ኖ፣ ዋላ ሓንቲ። ዋ፣ ከምቲ ዝመረጽኩዎ መሪጸ ኣለኹ። ኖ፣ ኖ፣ እወ፣ እወ። ኣነ ኸኣ ወደይ ከም ሓቂ ማለት እዩ፣ በቲ ዕቤት እየ ርእዮ። በቲ ዕድመ እየ ከይደ። ከም ሓቂ። ከምቲ ዝመረጽኩዎ መሪጸ ኣለኹ። ካብዞም ሰለስተ ተዋሳእቲ ዝጠቕሰልካ፣ እቲ ሓደ ብኻ ገዝኡ ኮፍ ኢሉ፣ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ? ኣማን ሓምድ ባትሻ፣ ታንታን፣ ፉኣድ ኣልኣሚን። ክልተ ምረጽ። ፉኣድ ኣልኣሚን። ኣይመርጾን። ኣይትመርጾን። ታንታንን ባድሻን። ዓራይ፣ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ? ኣነ ድንብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስቲኤን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ኩለን ኬፍ ኣለዎ። ሰስቴን ዋላ ይቀር። ምረፅ፣ ንሕና ምሽ ዋ፣ ምረፅ፣ ግድነት እያ ትምረፅ። ነጥቢ እዩ። ዊንታ መኮንን። በቃ ወዲያ። ወዲ ሽዋ እንታይ እዩ ዝብል ዘሎ? ባይዘወይ ኣነ ብሉፅ እየ። ኣነ ማራ እየ በሊሕ። ወዲ ሽዋ ማራ በሊሕ። ማራ እየ ረቂቕ። ሎመዓልቲ ምስ ሓደ ጂኒየስ ኢና ጸሚና ዘለና ማለት እዩ። ቀጽል እስከ በል፣ ወዲ ሽዋ ኢንተሊጀንት። ኣነ በሊሕ እየ፣ ኣነ ረቂቕ እየ፣ ኣነ በሊሕ እየ፣ ኣነ ኢንተሊጀንት እየ። ዋላ ነዞም ዝፍጠሩ ዘለዉ AI ሮቦት ኣነ በልጾም እየ ክብል መሰለ ይብለካ ኣለኹ። ኣነ እብል ኣለኹ። ወል፣ መሰል እኳ መሰልካ እንድዩ፣ ደሓር ከኣ ዝበዛሕና ሓንሳብ በሊሕ እየ ምስ በልካና ኣሚንናካ ኢና። ምናልባት ገለ ተጠራጠርቲ ሰባት ዘረባኻ ጃህራ ከይመስሎም ግን፣ ወይ ከኣ ትደፍነና ኣለኻ ገለ ከይብሉኻ፣ ብልሕኻ ክተርእዮም ኣለካ። ማለትሲ፣ ዋይ ኖት? ኣነ ከምዚ ኢለ ክዛረብ ከለኹ እኮ ውሽጠይ ስለ ዝፈልጥ እየ ዝዛረበካ ዘለኹ፣ ብቕዓተይ ስለ ዝፈልጥ እየ ዝዛረበካ ዘለኹ። ኣነ ብሉጽ እየ ተኢለካ ግን ካባኻ ንላዕሊ ብሉጽ እየ ኣይኮንኩን እብለካ ዘለኹ። ኣነ ነብሰይ ግን ብሉጽ እየ። ከምኡ ድብል ብሉጽ ወለዶ እንድሕር መጺኡ፣ ተደማሚሩ እዚ ወለዶ እዚስ ብሉጽ ዝኾነ ሃገር እዩ ዝሰርሕ። ኦኬ፣ ሕጂ ወዲ ሽዋ በሊሕ ኣብዚኣ ክኾልፈካ እየ። እዚ ኩሉ በሊሕ ኢልካ ኣሚንካና ክተብቅዕ፣ በላሕቲ ዘይዛረብዎ ዘረባ ኢኻ ኣምጺኻ ዘለኻ። ምኽንያቱ እዚ ንሕና ፍሉያት ኢና፣ ብሉጻት ኢና፣ ዓለም ኣንበርኪኽና ዝብል ዘረባ ኣብ ዓለም ሙሉእ ካብ ዘሎ ህዝቢ ልዕሊ እዚ ናይ ሕጂ ወለዶ ኤርትራዊ ዝኣምኖን ዝደጋግሞን ህዝቢ የለን። እዚ ምድግጋም ግን ዛጊት ብልጽቲ ሃገር ኣይሰርሐን ዘሎ። ሕጂ ነዝስ እንታይ ኢኻ ክትብሎ? ማለትሲ ካብቲ ጥበብካ ገለ ኣብነት ክትህበና ኣለካ። ብሪያሊቲ ክነግረካ፣ እዚ ዓለም እዚ ዝቐልጠፈን ዝሓየለን እዩ ዝነብራ። ኣንበሳ፣ እዚ ትሪኦ ዘለኻ ኣንበሳ፣ እግሩ ሰቒሉ እዩ ጠሌበዱ ዝበልዕ፣ ሓያል ስለ ዝኾነ። ኣንታ ወዲ ሽዋ ኢንተሊጀንት፣ እዚ ዕላል ካብታ ቆልዑ እንከለና ንሰምዓ ዝነበርና ዝብእን ኣንበሳን ወኻርያን ነይሮም ገለ ትብል ጽንጽዋይ ኣምጺኻያ ክትከውን ኣለካ እምበር፣ እዚ ኣብነት ኣይኮነን። ምኽንያቱ ሕሰቦ እሞ፣ ኣንበሳ ሓያል ስለ ዝኾነ ጥራይ እግሩ ማሳቒሉ ኮፍ ኢሉ እንከሎ፣ ጠሌበዱ ምጽእ ኢላ፣ "ኣንበሳ ሓያል፣ ንዓ በል ብልዓና" ገለ ኣይትብሎን። ኣንበሳ ከም ኩሎም ሃደንቲ እንስሳታት ዝሃደኖ ስጋ እዩ ዝበልዕ። ሕጂ እቲ ብብልሕኻ ክንጠራጠር ዝገብረና ዘሎ እንታይ ይመስለካ? ኣይሃደንካ ኣይጎየኻ፣ ኣነ ሓያል እየ ትብል ስለ ዘለኻ እዩ። ኣነ ወዲ ባሕሪ ነጋሲ፣ ወዲ ራእሲ ነገስታት እኮ እየ ኣነ፣ ትፈልጥ ዲኻ? ኣነ ኤርትራዊ ኣነሲ፣ ወናኒ ክልተ ወደባት፣ ገማግም ባሕሪ 4000 ኪሎ ሜተር ዝውንን ኤርትራዊ እኮ እየ ኣነ፣ ዮሴፍ ተስፋይ ሓጎስ፣ ትፈልጥ ዲኻ? ወዲ ሽዋ። ኣነሲ ኣብ ኤርትራሲ እቲ ድምክሐሉ ፖታሽን ወርቅን ዘለዎ ሃገር ዝውንን ኤርትራዊ እኮ እየ። ኣነ ደይተመካሕኩ ዳ መን ክምካሕ? ዲጋ ሒዙ ክምካሕ ሓደ ሰብ በዚ ኣንጎሎ ኮይኑ ሓደ መንጫዕጫዕታ ሒዙ ኣባይ ደለዎ ገለ ክምካሕ ትጽበ። ኣነ ምኩሕን ፈረቓን እብለካ ኣለኹ። ሕጂ ርኢኹም ደቂ ዓበይቲ፣ ምሳኹም ምዝራብ እንድዩ ክሕሸኒ። ወዲ ሽዋ ኣብዚ ክልተ ነገራት እዩ ተሓዋዊስዎ ዘሎ። ቅድሚኡ ግን እተን ወዲ ሽዋ ኣለዋና ዝብለን ዘሎ ወደባት ናይ ብሓቂ ኣለዋ ድየን የለዋን ጭብጢ ከምጸልና ኣለዎ። ባጽዕ ሉል ትበሃል ነይራ፣ ናይ ቀይሕ ባሕሪ ሉል ኮይና ተሪፋ የላን። ሉል ኣይኮነት ዋላ ገለ ኮነት፣ ኣበይ ኣላ ሎሚ? ባጽዕ ኣላ? የላን። ዓሰብ ኣላ? የላን። ወል፣ ከምዚ ውልቀ መላኺ ኢሳያስ ዝብልዎ ዘለዉ እንተኾይኑ፣ እዘን ወዲ ሽዋ ኣለዋና ዝብለን ዘሎ ወደባት የለዋን። ንሕና ኸኣ ካብ ዘረባ ወዲ ሽዋ ዘረባ ናይዞም ሕፉርን ምሉኽን ውልቀ መላኺና ኢና ንኣምን። ወይ ከኣ ወዲ ሽዋ ይሕሱ ኣሎ ክንብል እዩ ዝቐለል። ብዝኾነ ግን ነዛ ምጉት ኣቕርብ ኣቢልና እሞ ንርኣያ። ዘይጥቀመሉ ወደብ ኣለኒ ኢልካ ምምካሕ፣ ኣብ ገዛይ ሕምባሻ ኣለኒ፣ ቆሪሰ ክበልዕ ግን ኣይክእልን ከም ማለት እዩ። ወይ ከኣ ከምዚ ኣብ ጁባይ ሰልዲ ኣለኒ፣ ናይ ግዜ ጥልያን ባጤራ ስለ ዝኾነ ግን ኣይሰርሕን እዩ ከም ማለት። መቐለ ንዒ። ወይ ክመጽእ እየ እስከ ጓለይ። ሓሳብ ከሽ ወይ ዋይ ታራ ትፈጋግኡና። ዋ ተመጺና እቶም ደቂ መቐለ። እንታይ ኮንኩም ኢኹም ግን ክመጽእ ደሊኹም ዘለኹም ማራ? ኣይትሓቲኹም? ብኡ ገጸይ ክመጽእ ሓሲበ ይፈልጥ እንዴ? እቲ ምሕዝነትና ኣታዊ ወጻኢ ስለ ዝኾነ ናብቲ ኢትዮጵያ ገጸይ ክኸይድ ሓሲበ ይፈልጥ እየ ኣነ። ኣታ ህዋ ውጽኒ ኣለኹም ግን። What is your problem? ኖ መቐለ ምጽእ፣ ትግራይ ምጽእ፣ ኢትዮጵያ ምጽእ፣ እንታይ ኢኹም ደሊኹም? ዋው! ከፍርሐኒ መዓት እዩ። እሱ ኢልክ እዚ ኢትዮጵያ ኢልክ እዚ ዩጋንዳ ዶ እዚ ኣፍሪቃ ገለ ከፍርሐኒ መዓት እዩ። ዋ፣ ወሪድኒ። ቦታ ኮይና ክትዕርቡኒ ኣብ መቐለ ደኣ ኮይኑ ሞተይ። ፈልጥና ትፈትውና እንዲኹም እቶም ደቂ መቐለ፣ ግን ዋይ ንኣምነኩም ናቲ ሓሳብ ንረጋጋእ። ዋ። ያ እዚ ጽምዶ ኸይድ ድዩ ከመይ ዝቕጽል ንዓመታ? ኣብ ዝቕየር ድዩ ኣረበሽተ ፈልጥኒ ኢና። ኪሮስ ኣስፍሃ ከም ዝተኣስረ ኣረጋጊጸ ኣለኹ። ምኽንያት መእሰሪኡ ግን ዝተጣለለ ሓበሬታ ኣይረኸብኩን። መዋጽኦ ይፍጠረልካ ሓው ኪሮስ ብምባል ኪሮስ ከም ዝተኣስረ እዩ ዝሕብር ዘሎ። ካልእ እውን ካልኣዩ ምስኡ ተኣሲሩ ኣሎ እንድዩ። ምስ ካልኣዩ ከም ዝበጽሖም ሓደ ሓውና እውን ይሕብር ኣሎ። እታ ጽሕፍቲ ቁሩብ ግፍዕ ኢላትንላ ክስታይ ገይረ ከንብባ ማለት እዩ። ሎማዓንቲ ዝነበረ ውዕሎ ምስ ኪሮስ ኣስፋሃን ኣቤል ዓብለሎምን ድሕሪ ናይ ሓደ ዓመት ምፍልላይና ኣብ ዘለውሉ እስር ቤት ተራኺብና ንዝነበረት ሓጻር ግዜ ኸኣ ጽቡቕ ተደማሚጽና። በዚ ኣጋጣሚ ቅድሚ ሓደ ሰዓት ብኣካል ክተራኽብና ሓሲብኪ ኣብ 0 ሰዓት ብሰንኪ ሕጽረት ግዜ ዘይጠዓመኪ ክብርቲ ሓፍተይ ዩዲት ካብ ዳላስ፣ ሕጂ እውን ብመገድኺ ተራኺብና ኣለና። ፍልልይ ገዲፍካ ኣብታ ዘለውዋ ከይድካ ርኸበለይ ስለ ዝበልክኒ ረኺበዮም ኣለኹ። ብዝኾነ ንኽወጹ ላዕልን ታሕትን ትብሉ ዘለኹም ተቓለስቲ ክብሪ ይሃብኩም። ብዝተረፈ ምስ ምሉእ ተስፍኦም ጽቡቕ ገዲፈዮም ኣለኹ። ኪሮስ ግን ኣብታ እስር ቤት ምስ ናይ ኢድ ሰዓቱ እየ ረኺበዮ። እዚ ማለት ግን ኣይተኣሰረን ኣየስምዕን፣ ደቂ ዓድና እዩ ዝብል ዘሎ። ስለዚ እዚ ብኣካል ረኺበዮም ዝብል ዘሎ ሓውና ፌስቡክ እውን ኣብቲ ላዕሊ ዝሀለ ተኣሲሩ ከም ዘሎ እዩ ዝሕብር ዘሎ። እንታይ ክንብል ኢልና ኮይና፣ መዋጽኦ ፍጠረሉ። ናይ ኣዲስ ኣበባ ነገር መቸም ትፈልጡ ኢኹም። ዝሓለፈ ኣዋርሕ ገለ እውን ሓደ ኣባል ብርጌድ ንሓመዱ ተኣሲሩ ብልኻ፣ ሓደ ካብቶም መሪሕነት ከምዚ ጋጢሙ ብልኻ፣ ሓደ ከምዚ ገለ ብልኻ። ሕጂ ኸኣ ናብ በዓል ኪሮስ እታ ማእሰርቲ መጺኣ ማለት እዩ። መዋጽኦ ፍጠረሉ። ተስፋ ገብር ወላ ድሕሪ እዚ ዜና ምዝርግሑ እውን ጽባሕ ንግሆ ወጺኡ ንሰምዕ ንኸውን ማለት እዩ። ናይ ኣዲስ ኣበባ ነገር ቀሲንካ ዘይቅሰን ነገር ኢልካ እዩ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ።